ወበረካቱ። ደርስ ሎሚ ብዛዕባ ናይ ፍዕል። ቅድሚ ሕጂ ናይ እስም ወሲድና ነርና። እስም ማለት እንታይ ማለት እዩ? ክንደይ ዓይነት እስም ከም ዘሎ፣ እንታይ እቲ ምልክት ናይ እስም፣ ኩሉ እዚታት ወሲድና ነርና። ዝኾነ ሕጂ ኣንቢብና እዚ እስም እዩ፣ እዚ ፍዕል ክንብል ሲ ክንኽእል ኣለና ድሕሪ እዚ ደርስ እዚ። ሕጂ ፍዕል ክንብል እንከለና፣ ፍዕል ማለት ተግባር ወይ ገሲ፣ ተግባር ወይ ገሲ ብትግርኛ ማለት እዩ፣ ቨርብ ብእንግሊሽ፣ ብዓረብ ፍዕል። ፍዕል ማለት ዝኾነ ኣክሽን፣ ኣክሽን ትገብሮ ማለት እዩ ፍዕል። ንምንታይ ፍዕል ኢሎም ወሲዶም? ፍዕል ማለት ዝኾነ፣ ሕጂ ዝኾነ ኣክሽን ትገብሮ ፍዕል እዩ። ሕጂ ዛትስ ዋይ ፍዕል ኢሎም ተጸዊዑ ፍዕል። ፍዕል ማለት ተግባር ወይ ገሲ፣ ብእንግሊዝ ቨርብ፣ ኣብ ዓረበኛ ኣብ ሰለስተ ይምቀል። ኣብ ዓረበኛ ኣብ ሰለስተ ይምቀል። ኣብ ኣርባዕተ እውን ክኸውን ይኽእል እዩ፣ ግን ኣርባዕተ ብዙሕ እንታይ ሽሙ ይኮነን፣ ቀሊል እዩ። ቀዳማይ ፍዕል ማለት ፍዕል ማዲ ይበሃል። ፍዕል ማዲ፣ ማዲ ማለት ማዲ እንተኾይኑ ዝሓለፈ ተግባር፣ ፓስት ተንስ ማለት ሓደ ተግባር ኣብ ዝሓለፈ ግዜ ከም ዝተፈጸመ የመልክት። ምሳሌ፣ ሸሪባ፣ ሰትዩ። ቀደም ሰትዩ ማለት ቅድሚ ሰዓት፣ ቅድሚ 2 ሰዓት፣ ቅድሚ ዓመት፣ ቅድሚ 2 ወርሒ ሓሊፉ ኣብ ዝሓለፈ ግዜ ገይርዎ እቲ ነገር። ኣብዚ ድማ ፍዕል ማዲ፣ ፍዕል ማዲ እንተ ደኣ ኮይኑ ኩሉ ሻዕ ናይ ዝሓለፈ። ንሱ እንሀለ ሸሪባ፣ ንሓደ ሰብ ሸሪባ ንብል። ንጓል ኣንስተይቲ እንተኾይኑ ሸሪበት ክንብል ኢና። ንብዙሓት እንተኾይኑ ሸሪቡ ክንብል ኢና። ንብዙሓት ኣሰብኡት ሸሪቡ፣ ንብዙሓት ኣንስቲ ሸሪብና። ሸሪባ ንኽልተ። ሕጂ እዚታት እዚ ዝቕጽል ዋው ኣሌፍ ገለ ቀሊል እዩ፣ ክንውስኸሉ ንኽእል ኢና። ግን ኣብዚኣ ሕጂ ሸሪባ ሰትዩ። ብዛዕባ ሓደ ኢና ንዛረብ ዘለና ኣብዚ። ሸሪባ ንሓደ ሰብ፣ ሓደ ሰብኣይ ሸሪባ ሰትዩ። ዳሕራይ ካብኡ ሕልፍ ኢልና ፍዕል ማዲ። እዚ ንበይኑ፣ እዚ ፍዕል ማዲ ክንመጽእ ኢና፣ ክንትንትኖ ኢና። ጀስት ሕጂ ንጠቅስ ኢና ዘለና። ፍዕል ማዲ ዝበሃል ኣሎ፣ ፍዕል ሙዳርዕ ዝበሃል ኣሎ። ፍዕል ሙዳርዕ ቀጻሊ ተግባር፣ ፕረዘንት ማለት ሓደ ተግባር ብቐጻሊ ወይ ኩሉ ግዜ ዝግበር ምዃኑ፣ ወይ ሕጂ ሕጂ ትገብሮ፣ ወይ ድማ ኩሉ መዓልቲ ነንግሆ ትሰርሖ ዓይነት ስራሕ፣ ኤቭሪደይ ትሰርሖ ስራሕ ማለት እዩ። ፍዕል ሙዳርዕ ፕረዘንት። ኣብ ዓረበኛ ፍዕል ሙዳርዕ ብታእ ወይ ብኑን ወይ ብያእ ወይ ብኣለፍ ይጅምር። እዚ ናይ ግድን እዩ። ብታእ ወይ ብኑን ወይ ብያእ ወይ ብኣለፍ ይጅምር። ምሳሌ፣ ትሰቲ፣ ንሰቲ፣ ይሰቲ፣ እሰቲ። ቀሊል እዩ። ወላ ብትግርኛ ሕጂ እንተ ደኣ ብዓረብ ከነራኽቦ ኮይና፣ ንሰቲ፣ እንሀለ፣ እዚኣ እያ ትኸይድ ምስኣ። ንሰቲ፣ ትኺለ እንተኸይደ፣ ኣብዚኣ ሕጂ ንሰቲ እብል ኣለኹ። ንሰቲ እንታይ እያ ትመጽእ ብዓረበኛ? ንሰቲ ብኑን ስለ ጀመርና፣ ብኑን ድማ ኣብዚ ነሽረቡ። እንሀለ ንሰቲ፣ ንሰቲ ብኑን ጀሚርና ኣብዚ። ብትግርኛ ብኑን ንሰቲ ንብል ኣለና። ብዓረበኛ ድማ ከምኣ ብኑን እያ ትጅመር። ነሽረቡ። ነሽረቡ ማለት ንሰቲ። ነሽረቡ። ኣብዚኣ ኸ ይሰቲ። ይሰቲ፣ ይሰቲ ንሱ ማለት እዩ። ያእ፣ ብያእ ተጀሚራ፣ ኣብዚ ድማ ብኸምኣ ብያእ። የሽረቡ። ይሰቲ ንሱ። የሽረቡ። ኣብዚ ኸ እሰቲ። እሰቲ። ኣነ። ኣሌፍ እንሀለ ብኣሌፍ ተጀሚራ፣ ብዓረበኛ ድማ ዘሴም ከምኣ ትግርኛ ኣሽረቡ። ብኸምኡ እዮም ዝብሉ ድማ ዓረበኛን ትግርኛን ብሩሕ ዝቀራረብ እዩ፣ ዋላ ኣብቲ ግራመር ናቱ። እንሀለ ብኑን ተጀሚራ ኣብዚ ንሰቲ፣ ብኑን ኣብዚ ድማ ነሽረቡ። ይሰቲ ንሱ ይሰቲ፣ የሽረቡ ንሱ እዩ። ብዛዕባ ካልእ ሰብ እየ ዝዛረብ ዘለኹ፣ የሽረቡ። ኣብዚ ኸ ብዛዕባ ነፍሰይ እየ ዝዛረብ ዘለኹ፣ እሰቲ። እዚኣ ድማ ኣሌፍ ብኣሌፍ ተጀሚራ፣ በዚ ድማ ኣሌፍ ኣሽረቡ። እንታይ ተሪፋ ኣብዚ ሕጂ? ራብዓይቲ ኣላ፣ ኣይተጻሓፈትን ኣብዚ። ንሳ ድማ ጓል ኣንስተይቲ ብዛዕባ ናታ ንሳ ትሰቲ ክንብል እንተኾይና፣ ትሰቲ እንተ ደኣ ኢልና ድማ፣ ኣብዚኣ ድማ ብታእ ክትጅምር እያ። ከምኣ ተሽረቡ፣ ንሳ ማለት፣ ንሳ ትሰቲ። ሕጂ እንታይ ተመሂርና ካብዚ? ፍዕል ሙዳርዕ ኣርባዕተ ካብዚአን፣ ወይ ብታእ፣ ወይ ብኑን፣ ወይ ብያእ፣ ወይ ብኣለፍ ይጅምር። ዳሕራይ፣ ፍዕል ሙዳርዕ እንተ ደኣ ወላ ሓንቲ ዘይኣትዎ ቅድሚኡ ብሓደ ዝኾነ ሓርፍ ዘይምራሕ እንተ ደኣ ኮይኑ ደማ ኣለዎ። እንተ ደኣ ብካልእ ሕሩፍ ዝምራሕ ቅድሚኡ ዝኣትዎ ሕሩፍ እንተሎ ግን እዚ ደማ ናቱ ይቕየር። ሕጂ ግን ብኸምዚ ንውሰዶ። ደማ ኣለዎ። ወበዚአን ሕሩፍ እየን ዝጅምራ፣ ኣለፍ ወይ ያ ወይ ኑን ወይ ታ። እዚአን ድማ ኣብ ምንታይ ተኣኪበን? ኣብቲ ሉቓ ዓረብያ ኣነይቱ፣ ኣነይቱ ብሓደ ቼን ገለ ክተእትዎ ማለት፣ ኣብ ሓደ መፍትሕ ክትሕዞ እንተ ደኣ ደሊኻ፣ ታ፣ ኑን፣ ያ፣ ኣለፍ ብሓደ ታ፣ ኣነይቱ እንተ ኢልካ ክትዝክሮ ማለት እዩ። እምበር፣ ኻላስ፣ በዚኣ ፍለጥዋ። ንሰቲ፣ ይሰቲ፣ ትሰቲ፣ እሰቲ፣ ትሰቲ። ኣርባዕተ። ሕጂ ፍዕል ሙዳርዕ ብታ ወይ ብኑን ወይ ብያ ወይ ብኣለፍ ይጅምር። መጨረሽትኡ ድማ ደማ ኸውን። መዓስ እቲ ደማ ዝጠፍእ ካብኡ? እንተ ደኣ እቲ ፍዕል ሙዳርዕ ባዕሉ ብቕድሚኡ ብለን ወይ ለም ዝበሃል ክልተ ሕሩፍ ኣለዋ። ሓርፍ ነስብ ወሓርፍ ጀዝም ዝበሃላ ሕሩፍ ኣለዋ። ዳሕራይ ክንዛረበሉ ኢና። ብኡ እንተ ደኣ ተቐዲሙ ግን ሽዕኡ እቲ ደማ ዝጠፍእ። ብለን እንተ ደኣ ተቐዲሙ ፈትሓ ትኸውን። ለን፣ ለም፣ ሕጂ ወላ ኣብ ቁል ወላሁ ኣሐድ እንተ ወሲድና፣ ቁል ሁወ ላሁ ኣሐድ፣ ኣላሁ ሰመድ፣ ለም ብለም ስለ ዝተቐደመ የሊዱ ነይራ። ለም የሊድ ኮይና። እቲኣ ደማ ኣብ ስኩን ከይዳ። ለም የሊድ። ብለን እንተ ደኣ ተቐዲማ ግን ፈትሓ ትኸውን። እዚ ቀሊል እዩ። ክመጽእ እዩ ዳሕራይ። ኣብዚ ሕጂ ግን ክንርድኦ ፍዕል ሙዳርዕ ብታእ፣ ኑን፣ ያ፣ ኣለፍ፣ ኣብ ደማ ይውዳእ። ሕጂ እንታይ ወሲድና? ፍዕል ማዲ፣ ፍዕል ሙዳርዕ፣ ፍዕል ኣምር። ፍዕል ኣምር ናይ ትእዛዝ ገሲ፣ ኦርደር ወይ ኮማንድ ማለት ሓደ ተግባር ትእዝዝ ምዃኑ። ምሳሌ ስተ እንተ ኢልካዮ ንሓደ ሰብ፣ ሕጂ ኢኻ ስተ ትብሎ ዘለኻ። እምበር፣ ኣብቲ ማዲ፣ ኣብ ዝሓለፈ ግዜ ኣይኮነን። ስተ ሕጂ። ስተዩ ንብዙሓት። ስተያ ንደቂ ኣንስትዮ። ሕጂ እዚ ብዓረብ እንተ ደኣ ክንወስድ ኮይና ፍዕል ኣምር እሽረብ ትብሎ። እሽረብ። ስተ ንሓደ። እሽረቡ፣ ዋው እንተ ወሲኸል ንብዙሓት። እሽረብና ንደቂ ኣንስትዮ፣ ግሩፕ ናይ ደቂ ኣንስትዮ። ንጓል እንተ ኮይና ኸ ብያእ ክትውዳእ ኣለዋ። እሽረቢ ኣብዚኣ። እሽረቢ። ክልተ እንተ ደኣ ኮይኖም እሽረባ። ሕጂ እዛ ክንቕጽል ንኽእል ኢና፣ ግን ፍዕል ኣምር እንታይ ኢና ንምሃር ካብ ፍዕል ኣምር? ናይ ትእዛዝ እዩ። ብዋው እንተ ደኣ ተወዲኡ እሽረቡ ንብዙሓት። ሓደ እንተ ኮይኑ እሽረብ፣ ስኩን፣ ብስኩን ይውዳእ። እሽረብና። ሕጂ ዝተባሂልና ፍዕል ኣምር ኩሉ ሻዕ ብኣለፍ፣ ብኣለፍ ይጅምር ኣሎ። እሽረብ፣ እሽረቡ፣ እሽረብና። እጅሉስ። ኣብ ገሊኡ ብደይ ኣለፍ ግን ፍዕል ኣምር እዩ። ሕጂ፣ ካብዚ እንታይ ንወስድ ኣለና? ኣወል ሓጃ፣ ክንርድኦ ዝግባእ እቲ ኣብ ዓረብ እቲ ኣፍዓል ኣብ ሰለስተ ይምቀል። ፍዕል ማዲ፣ ፍዕል ሙዳርዕ፣ ፍዕል ኣልኣምር። ናይ ፊውቸር ፍዕል ከ ከመይ ጌርና ንዛረብ ናይ ፊውቸር? ናይ ፊውቸር ምስ ፍዕል ሙዳርዕ እዩ ዝኸይድ። እንታይ ንውስኽ ናብ ፍዕል ሙዳርዕ? ሲን ወይ ሰውፋ ቅድሚኡ። ሲን ወይ ሰውፋ። ሕጂ ክንርኢ ኢና። ነሽረቡ እንተ ደኣ ክወስዳ ኮይነ፣ ነሽረቡ፣ ነሽረቡ ንሰቲ ማለት እዩ። እንህለት እዚኣ ንሰቲ፣ ንሰቲ፣ እዚኣ ንሰቲ፣ ነሽረቡ። እዚኣ ሕጂ ንሰቲ፣ ንሕጂ ኢና። ግን ክንሰቲ ኢና ክብል እንተ ደልየ ኸ? ኣብ ዓረብኛ ጥራይ ሓንቲ ሓርፍ ኢኻ ትውስኸላ ኣብዚኣ። ሳ ትውስኽ። ሳ እንተ ደኣ ወሲኽካ ኣብዚ፣ ሰነሽረቡ፣ ክንሰቲ ኢና። ፊውቸር ጌርካዮ ማለት እዩ። ክልተ ሓርፍ እንተ ደኣ ወሲኽና፣ ፊውቸር ይኸውን እቲ ፍዕል ሙዳርዕ ኣብ ዓረብኛ። ካልእ ብዙሕ ጣጣ የብሉን። ሲን እንተ ደኣ ወሲኽና፣ ሰነሽረቡ እንተ ኢለ፣ ክንሰቲ ኢና። ሰውፈ እንተ ወሲኽና ኸ? ሰውፈ ነሽረቡ፣ ክንሰቲ ኢና። ግን እቲ ፍልልይ ኣብ መንጎ ሰነሽረቡ ወሰውፈ ነሽረቡ እንታይ እዩ? ሰነሽረቡ ድሕሪ ቁሩብ ትለይ ግዜ ክንሰቲ ኢና። እቲ ፒሪየድ ናይ እቲ ንገብረሉ ስራሕ ሕጽር ዝበለ እዩ። ሰውፈ ግን ድሕሪ መዓልቲ ወይ ድሕሪ ክልተ መዓልቲ ወይ ንውሕ ዝበለ እዩ። ሰውፈ ንነዊሕ ግዜ፣ ፊውቸር፣ ሰ ንቁሩብ ግዜ። ሰነሽረቡ እንተ ኢለ፣ ሕጂ ክሰቲ እየ ድሕሪ 2 ሰዓት ገለ ማለት። ሰውፈ ነሽረቡ ሙምኪን ድሕሪ ሓደ መዓልቲ፣ ድሕሪ 10 ሰዓት ገለ ኣንዊሕ ኣቢለ። ሰ ወሰውፈ። ሰውፈ። ሰ ወለ፣ ሕጂ ወለ ሰውፈ እንሀለ። ወለ ሰውፈ ዩዕጢከ ረቡከ ፈተርዳ። ኣብ ሱረት ዱሓ። ሰውፈ መጽያ። ሰውፈ ዩዕጢከ። ዩዕጢከ ፍዕል ሙዳርዕ እዩ። ዩዕጢ ፍዕል ሙዳርዕ እዩ። ብያእ ተጀሚራ። ሰውፈ ቅድሚኡ መጽያ። ክህበካ እዩ ኣላህ። መዓስ እዩ ዝህቦ ንረሱል ሰለላሁ ዐለይሂ ወሰለም? ኣብ የውም ኣልቅያማ። ወለሰውፈ ዩዕጢከ። ንውሕ ፍዕል ማዲ እንሀለ፣ ፍዕል ማዲ ብምንታይ ይውዳእ? ብፈትሓ ውዳእ። ፍዕል ሙዳርዕ ብደማ ውዳእ። ፍዕል ኣምር ብስኩን ውዳእ። ሕጂ እዚ ሰለስተ፣ ሕጂ ኣብ ዓረብኛ ኣብ ሰለስተ እዩ ዝምቀል ኢልና። እንተ ደኣ ሕጂ ኣብ ፖይንት ከይድና፣ ንኺድ ኣብዚ። ሸሪባ እንተ ኢለ ኣብዚ። ሸሪባ። ሸሪባ ኢልና። ሕጂ ሸሪባ እንታይ ዓይነት ፍዕል እዩ? ፍዕል ማዲ። ፍዕል ማዲ። ከመይ ጌርካ ፈሊጥካ ፍዕል ማዲ? ኣወለን ሰሚዕካዮ፣ ዳሕራይ ድማ ብምንታይ ተወዲኡ ኣሎ? ብምንታይ ተወዲኡ? ኣብ ባእ እንታይ ኣሎ? እንታይ ትርኢ ኣለኻ ልዕሊ ባእ? ፈትሓ። ፈትሓ። ፍዕል ማዲ ንሓደ እንተ ደኣ ኮይኑ ብፈትሓ እዩ ዝውዳእ። ፍዕል ማዲ እንታይ ይበሃል? መብኒ ይበሃል። እዚ መብኒ ማለት ብኸምኡ ዝመጽእ ዘይቅየር እዩ። ንሓደ እንተ ኮይኑ ሸሪባ። ንክልተ እንተ ደኣ ኮይኑ ኸ እንታይ ኢና ንውስኽ ንክልተ? ከምዚኣ ንሓደ ነይራ ሓንቲ። ንክልተ እንተ ኮይኑ ኸ እንታይ ክንውስኽ ኢና? ሓደ ሓርፊ ክንውስኽ ኢና፣ ናይ ክልተ ምልክት። ኩሉ ሻዕ ናይ ክልተ ሰብ ምልክት እንታይ እዩ? ኣብ ዓረብኛ ኣለፍ እዩ። ኣለፍ ኣብዚኣ ክውስኽ እየ። እንታይ ክትኸውን እያ? ሸሪባ። እወ፣ ሸሪባ። ሸሪባ። ክልተ ሰባት ሰትዮም ማለት እዩ። ሕጂ ኣብዚ እንተ ደኣ ንሰለስተ ኮይኑ ኸ? ዘ ሴም ሸሪባ እንተ ተባሂልካ እቲ ሺን፣ ራእ፣ ባእ ኣይቕየርን እዩ ዘሎ። እቲ ሰለስተ ሓርፍ ሻእ፣ ራእ፣ ባእ ኣይቕየርን እዩ ዘሎ። እንታይ ደኣ ንውስኽ ኣለና ከምዚ ሰፊክስ። ሕጂ ኸ ባእ እንተ ደኣ ኮይና፣ ግሩፕ ናይ ባእ፣ ግሩፕ ናይ ደቂ ተባዕትዮ እንታይ እዩ ምልክት ናቱ ብዓረብኛ? ዋው እዩ። ዋው ኩሉ ሻዕ ምልክት ናይ መጅሙዓ እዩ። ሕጂ እንተ ደኣ ዋው ክውስኽ ኮይነ ኣብዚ ምስ ዋው ዝኸይድ እንታይ? ደማ እዩ ዝኸይድ ምስ ዋው። ሕጂ እንታይ ክትኸውን እያ እዚኣ? እዚኣ ሸረቡ ክብል ኣይክእልን እየ፣ ሸሪቡ ክብል እየ። ሸሪቡ፣ ሸሪቡ ንብዙሓት። ግን እዚ ኩሉ ሕጂ እንታይ እቲ ማዲ ዝሓለፈ እዩ። ንምንታይ ማዲ? እቲ ሓርፍ ሺን፣ ራእ፣ ባእ ኣይተቐየረን። እዚ እቲ መሰረት ናይቲ ፍዕል። እቲ ፍዕል እዚ እዩ። እቲ ዝውሰኽ ዘሎ ኣለፍ ፍዕል ኣይኮነን። እዚ ዝውሰኽ ዘሎ ዋው ፍዕል ኣይኮነን። እዚ እንታይ ደኣ ከምዚ ሰፊክስ ዝውሰኽ ነገር እዩ። ኢሻራ ናይ ክልተ ሰብ ምዃኑ ኣለፍ እዩ ዝነግረኒ ዘሎ፣ ሸሪባ። ናይ ሰለስተ ምዃኑ ዋው እዩ ዝነግረኒ ዘሎ። እምበር እቲ ፍዕል ሸሪባ እዩ። እዚኣ ዋው እያ እቲኣ ፋዕል እምበር ሸሪቡ፣ ሕጂ እንታይ ክብል እየ? እዚኣ እንታይ ክብል እየ? እንተ ደኣ ክገልጻ ክትንትና ደልየ፣ እዚኣ ሸሪባ እንታይ እንተ ኢልካኒ? ፍዕል ክብል እየ። ፍዕል ማዲ፣ ማዲ፣ ሶሪ፣ ማዲ፣ ዳሕራይ ከ መብኒ ክብል እየ። መብኒ ማለት ከምኡ ተሰሪሑ መጽእ። መብኒ ዓላ እንታይ? ዓላ እንታይ? ዓላ እንታይ ክብል እየ? ነዚ እንታይ ክብሎ? ዓለል ፈትሕ። ፈትሕ ማለት ነስባ ማለት ኣልፈትሕ። መብኒ ዓለል ፈትሕ። ሕጂ እዚኣ ገሊጸ እየ ኣነ። ፍዕል ማዲ መብኒ ዓለል ፈትሕ። ፍዕል ማዲ ቢልት ኣብ ፈትሕ ዝመጽእ፣ ከም ፈትሓ ኣብ ልዕሊኡ ዝመጽእ ፍዕል ማዲ ንሓደ። ኣብዚኣ ከ እንታይ ክብል እየ? ፍዕል ክብል እየ። ማዲ ከም ዘላ ማዲ እያ፣ ኖ? ኣብ ብዛዕባ ፍዕል ማዲ ሸሪባ። ፍዕል ማዲ። ሕጂ ኸ እንታይ ክብል እየ? መብኒ፣ መብኒ ዓለ ኣልፈትሕ ወልኣልፍ እንሀለ። መብኒ ፈትሓ ኣለዎ ኣብዚ። ወልኣልፍ፣ ኣለፍ እንታይ? ዓላመት ልሙሰና። ዓላመት ኣልሙሰና። ሙሰና ማለት ክልተ፣ ናይ ክልተ ሰብ ዝነግረኒ ማለት። ዓላመት ኣልሙሰና እንታይ እዩ እዚ ኣለፍ ስርሑ? ፋዕል። ፋዕል። ንሶም እዮም ሰትዮም። እዚ ኣለፍ ሕጂ ኣለፍ ኩሉ ሻዕ እንታይ? ዓላማ ናይ ሙሰና። ሙሰና ማለት ናይ ክልተ ሰብ ዝነግረኒ እዩ። ኣብዚ ኸ መብኒ ዓለ ፈትሕ። ኣብዚ ኸ ንፍዕል ማዲ እንታይ ክብሎ? ስቲል ፍዕል ማዲ ክብል እየ። ፍዕል ማዲ፣ ፍዕል ማዲ። ኦኬ፣ ሕጂ መብኒ ኣብ እንታይ ክብል እየ? ኣብ ፍዕል መብኒ ክብል ማለት እንታይ ማለት እዩ? መብኒ መጨረሽትኡ ከምዚ ማለት እዩ። ሕጂ መጨረሽትኡ ብዚ እንታይ? መብኒ ዓላ እንታይ? ضمة። ኣይዋ፣ ዓለይክ ኑር። መብኒ ዓላ ضም። መብኒ ድማ ተነደቐ ማለት እዩ። እዎ፣ ተነደቐ። ኣብ ምንታይ ተነዲቑ? ደማ። መብኒ ዓላ ደም። ንምንታይ እንተልካኒ፣ ንምንታይ ኣብ ደማ ኮይኑ ካብ ፈትሓ? لاتصاله بواو። ለኣኑ ዋው ምስኡ ስለ ዝለገበ ምስ ዋው። لاتصاله بواو الجماعة። ዋው ናይ ግሩፕ ዝነግረኒ። واو الجماعة። بواو الجماعة። وواو الجماعة፣ ዋው ንባዕሉ እንታይ? ዋው ሕጂ እዚ ዋው እንታይ? እዚ ዋው ደሚር እዩ። ዝከረኩም ደሚር ምሽ ተዛሪብና ነርና ብዛዕባ ደሚር? እዋ። ሸሪቡ ክብል እንከለኹ፣ እዚ ዋው ናብ መን ምልክት ህበኒ ኣሎ? እዚ ዋው። ሸሪቡ። ናባቶም። ናባቶም፣ ግሩፕ፣ ንሶም ማለት። ሸሪቡ፣ ሰትዮም ንሶም። ዋው ደሚር እዩ። ከም ፋዕል ዝቁፀር ማለት፣ ንሶም እዮም ሰትዮም። እቲ ፍዕል ዝገበረ ንሶም እዮም። ዋው ደሚር ፋዕል። ሕጂ ብከምዚ እንተ ደኣ ተረዲእናዮ ቀሊል ክኸውን እዩ። በስ እቲ ኣይድያ ምፍላጥ እዩ። ሸሪባ። ሕጂ ፍዕል ማዲ፣ ፍዕል ማዲ፣ ኩሉ ሻዕ መብኒ እንተ ደኣ ክብል ኮይነ መጨረሽቱ ረኣዩ። እንተ ደኣ ብፈትሓ ዝውዳእ ኮይኑ መብኒ ዓለ ልፈትሒ ትብለኒ። ብደማ እንተ ደኣ ዝውዳእ ኮይኑ መብኒ ዓለ ደም ትብለኒ። ግን ፍዕል ማዲ፣ ፍዕል ሙዳርዕ ኩሉ እዚ ይኮነን። ዋው ፍዕል ማዲ ይኮነን። ኣለፍ ፍዕል ማዲ ይኮነን። እዚ እቲ ፍዕል ማዲ ሺን፣ ራእ፣ ባእ እዚአን እየን ፍዕል ማዲ። እዚ ዝለግብ ኣብ መጨረሻ ዝመጽእ ከም ፕሮናውን እዩ። ሕጂ ኣብታ ፍዕል ማዲ ንኺድ። ካልእ ፍዕል ማዲ ሕጂ፣ ፎር ኤግዛምፕል፣ ቃላ ንውሰድ። ቃላ። ቃላ። እንታይ ዓይነት ፍዕል እዩ እዚ? ባይ ዘ ወይ፣ እዚ ፍዕል እዚ ከምዚ ኖትስ ኣንቢብና ገለ ንርድኦ ኣይኮነን። ላዝም ኣክቲቭ ክንኸውን ኣለና። ክንጋገ ኣለና፣ ክንርዳእ ኣለና፣ ክንዛረብ ኣለና። ብኸምኡ ከነጻርዮ ኢና። ለኣኑ ብኸምኡ እዩ ክንርድኦ ንኽእል። ዛትስ ዋይ ኣብ መብዛሕትኡ እቲ ሃንድ ኣውት ቁሩብ ትለ ሂበ ኣብዚ ዝኣቱ ዘለኹ። ቃላ። ቃላ እንታይ ዓይነት ፍዕል እዩ? ፍዕል ማዲ። ፍዕል ማዲ። ከመይ ጌርካ ፈሊጥካ ፍዕል ማዲ ምዃኑ? ማዲ መብኒ ኣብ ምንታይ? ኣብ ፈትሓ። ኣይዋ፣ መብኒ ዓለ ልፈትሕ፣ ዓለ ልፈትሕ። ኦኬ፣ ሕጂ እንታይ ትርኢ ኣለኻ ኣቡ ዓብደላ ኣብዚ ቃላ ካብ ክንደይ ሓርፍ እየን እቲ ፍዕል? ኣብ ክልተ። ክንደይ ሓርፍ ኣለዎ ኣብዚ? ክልተ። እንታይ እንታይ? ቃፍ? ቃፍ ወላም። እዚኣ ኸ? ወይ ኣሊፍ ኣሊፍ ኣሎ ሓደ፣ ዳሕራይ ላም ኣሎ። ሕጂ እዚ ፍዕል እዚ ካብ ክንደይ ተመስሪቱ ኣሎ? ቃላ ካብ ሰለስተ ምሽ? ካብ ሰለስተ፣ ሓደ፣ ክልተ፣ ሰለስተ። ሕጂ እንታይ ኣሎ ካብዚኦም ሕሩፍ ዊክ ሌተርስ እንታይ ኣሎ? ኣሊፍ። ኣሊፍ፣ ኣሊፍ ኑር። እዚ ኣሊፍ፣ እዚኣ ሕሩፍ ልዕላ ዝብልዋ? እወ፣ ሕሩፍ ልዕላ። እና ለዚ ሕጂ ኣሊፍ ኣሎ። ሕሩፍ ልዕላ መበል ክንደይ መጺኡ? ካልኣይ። መበል ካልኣይ መጺኡ። ሕሩፍ ልዕላ ድኹማት ፊደላት ዝበልናየን ቅድሚ ሕጂ። እዚ ቅድሚ ሕጂ እወ። ሕጂ ኣሊፍ፣ ያ፣ ዋው። እወ። ሕጂ ናማ ክንደይ ሓርፍ እየን? ናማ ደቂሱ ማለት እዩ። ክንደይ ሓርፍ እየን ናማ? ሰለስተ። ሰለስተ። እንታይ እንታይ እየን? ኑን፣ ኣሊፍ፣ ኣሊፍ፣ ሚም። እንታይ ድኹም ሓርፍ ኣሎ? ሕርፍ ልዕላ? ኣሊፍ። ኣሊፍ። መበል ክንደይ መጺኡ? ካልኣይ። ካልኣይ። ሳማ። ክንደይ ሓርፍ እየን? ሰለስተ። ሰለስተ። ሳድ፣ ኣሊፍ፣ ሚም። ሓርፍ ልዕላ ኣለዎ ዶ? እወ። ኣለዎ። መበል ክንደይ መጺኡ? ካልኣይ። ካልኣይ። ሕጂ ብዙሕ ኣሎ ከምዚ። ቃላ፣ ሳማ፣ ናማ። እንተ ደኣ ሓርፊ ልዕላ ኣስተባህሉ። እዚ ሓርፊ ልዕላ ኣብ ገለገለ ቦታ ሕጂ እዚ እንተ ደኣ ቃላ ማዲ እዩ እዚ። ንብዙሓት እንተ ደኣ ክገብሮ ኮይነ፣ ንክልተ ክገብሮ እንተ ኮይነ እንታይ ክብል ኣለኒ? ቃላ ንሓደ እዩ። ቃላ ኢሉ ማለት እዩ። He said። እንተ ደኣ እዚ ቃላ ሕጂ ንክልተ ሰባት ክገብሮ እንተ ደልየ እንታይ ክውስኽ ኣለኒ እዚ ቃላ? ደማ። ኖ፣ ምልክት ናይ ክልተ። ኖ፣ እወ፣ ዋው። ኖ፣ ምልክት ናይ ሰለስተ እዩ ዋው። ናይ ክልተ። ኣሊፍ። ኣሊፍ። ሕጂ ቃላ ነይራ፣ ከምዚኣ ነይራ ምሽ? ከምዚኣ ነይራ ቃላ፣ ኣብዚኣ ኣሊፍ ክውስኽ እየ። ሕጂ ንክልተ ኮይኑ ማለት እዩ። ቃላ። ቃላ። ኣብ ቁርኣን ወላ ሰይድና ረሱል ረብል ዓለሚን ኣብ ሙሳ ወሃሩን ክዛረብ እንከሎ፣ ቃላ ረበና። ወላ እሙና ሓዋ ወኣቡና ኣደም ምስ ተዛረቡ እንታይ ኢሎም? ቃላ፣ በዚ ኣሊፍ፣ ቃላ ረበና ኢነና ዘለምና ኣንፉሰና። ቃላ ክልቲኦም ኢሎም ማለት። ቃላ። እዚ ኣሊፍ እንተ ደኣ ተወሲኹ፣ ኣብዚ ሕጂ ንሓደ እዩ ነይሩ ቃላ። ኣብዚ ኣሊፍ ተወሲኹ ንክልተ ኮይኑ። ሕጂ ኸ ንሰለስተ እንተ ደኣ ክገብሮ ደልየ፣ ቃላ ነይራ። ቃላ ነይራ። ንሰለስተ ክገብሮ ደልየ። እዚኣ በዚኣ እየ ዝምራሕ ዘለኹ። በዚኣ ቀዳመይቲ ይሽርፋ ኣለኹ፣ ይውስኸላ ኣለኹ። ኣሊፍ ወሲኸ ኣብዚ ንክልተ። ኣብዚ ኸ ንሰለስተ እንተ ደኣ ክገብሮ ደልየ እንታይ ክውስኽ ኣለኒ? ደማ ክገብራ ላም። ዳማ ክገብራ እየ ላም። ዳሕራይ ከ እንታይ ክውስኽ ኣለኒ መጨረሽታ? ዋው፣ ዋው። ዋው፣ ኣይዋ፣ ዋው ናይ ምልክት ናይ ግሩፕ እያ። ደማ ንምንታይ ገይረላ? ለኣኑ ምስ ዋው ዝኸይድ ደማ ስለ ዝኾነ። ሕጂ ነዚ እንታይ ይብሎ? ፍዕል ማዲ መብኒ ዓለ ልፈትሕ። እዚ ኸ ፍዕል ማዲ መብኒ ዓለ ልፈትሕ። ኣሊፍ እንታይ ክብሎ? ኣሊፍ ደሚር እዩ። ደሚር ፕሮናውን እዩ። ዋው ድማ ደሚር እዩ። ደሚር ኮይኑ ስርሑ እንታይ እዩ? ቃሉ ክብል እንከለኹ መን እዩ እቲ ተዛረበ እዚ? ንሶም እዮም ተዛሪቦም። ሕጂ እቲ ተዛረበ እዚ ነዚ እንታይ ይብሎ? ኣልዋው፣ ዋው ልጀማዓ፣ ዋው ኣልጀማዓ፣ ዋው ናይ ምልክት ናይ ጀማዓ ዝነግረኒ ደሚር፣ ደሚር፣ ደሚር እየ ክብሎ። ቃሉ ክብል እንከለኹ ኣብ ምንታይ ተወዲኡ ኣሎ እዚ ባዕሉ እቲ ደሚር? ኣብ ምንታይ ቢል ዝኾይኑ ኣሎ? ቃሉ እንታይ ኢሻራ ህብ? ከም ስኩን ኣሎ ምሽ? ቃሉ ምሽ? ቢኮዝ ቃሉ ው ወይ ቃሉ ዊ ኣይብልን እየ ዘሎ። ቃሉ ከምዚ ጠጠው ኢለ ኣለኹ ብኣ። ሕጂ እንታይ ይብል? እዚ ደሚር፣ ዋው ልጀማዓ ደሚር መብኒ፣ ኩሉ ሻዕ መብኒ እንተ ደኣ ክብል ኮይነ ኣብ ምንታይ ተነዲቑ ኣሎ? መብኒ ኣብ ምንታይ ተወዲኡ ኣሎ? መብኒ ዓለ ስኩን። ዓለ ስኩን፣ ብዘብጥ። እቲ ትሪኦ ነገር ኢኻ ትዛረብ። ባይ ዘ ወይ ቀዋዕድ እንታይ ሽሙ የብሉ፣ እዚ ምስጢር የብሉን። እቲ ጋህዲ ዝኾነ እንተ ተረዲእኻ እቲ ዘሎ እዩ ትዛረብ ዘለኻ። መብኒ ዓለ ስኩን። ኦኬ፣ ሕጂ እንታይ ኢልና? ዋው ልጀማዓ እንሀለ ዋው፣ ዋው እዩ። ደሚር ኢልና። መብኒ ዓለ ስኩን ኢልና። ሕጂ ኣወለን ዋው ምዃኑ፣ እንታይ ዓይነት ዋው ምዃኑ ገሊጽና ሓደ። ዳሕራይ እንታይ ምዃኑ ንሱ ባዕሉ እቲ ዋው ደሚር ምዃኑ ገሊጽና ክልተ። ዳሕራይ ሳልሳይ ድማ ከመይ ተወዲኡ ኣሎ መጨረሽትኡ መብኒ ዓለ እንታይ? ዓለ ስኩን ኢልና ሰለስተ። ሰለስተ። ዳሕራይ ከ ሓደ ገሊጽና ዋው ምዃኑ፣ ደሚር ምዃኑ ገሊጽና። ኣብዚ ድማ ብምንታይ ከም ተወድአ ገሊጽና ኣለና። መብኒ ዓለ ስኩን ኢልና። ራብዓይ ከ ክንገልጽ ኢና። እንታይ እሞ ኸ ስርሑ? እንታይ ይሰርሕ? እንታይ ቦታ እንታይ መጺኡ ኣሎ? ፋዕል ድዩ? ፍዕል ድዩ? ንሱ ድዩ ዝገብር ዘሎ እቲ ስራሕ ዋላ ዝፍጽም ዘሎ ዋላ ኣብ ርእሲ ዝፍጸም ዘሎ? እንታይ ይበሃል እዚ ሕጂ? ቃሉ መን እዩ እቲ ዝዛረብ ዘሎ? መን እዮም ዝዛረቡ ዘለዉ? ንሳቶም። ንሳቶም። ንሳቶም ካብ ኮነ እቲ ተግባር ዝገብር ዘሎ እንታይ ንብሎ ብዓረብ? ፋዕል፣ ምሽ? እዎ። ኻላስ፣ ሕጂ ተወዲኡ። ሕጂ ተንቲናዮ ነዚኣ ዋው። ኣወለን ኢልና ዋው፣ ዋው ልጀማዓ እያ። ካልእ ደሚር እዩ ኢልና። ዳሕራይ መብኒ ዓለ ስኩን፣ ብስኩን ተወዲኡ ኣሎ ኢልና። ዳሕራይ ፋዕል ኢልና። ፋዕል እዩ፣ ለኣኑ ቦታ ናይ ፋዕል ሒዙ ኣሎ። ቃሉ። ቃሉ ቦታ ናይ ፋዕል ስለ ዝሓዘ ፋዕል ኢልና። عرفت الهوى من عرفت هواك وأغلقت قلبي عمن عداك. عرفت الهوى من عرفت هواك وأغلقت قلبي عمن عداك وقمت أناجيك يا من حب الهوى وحبا لأنك أهل لذاك. فأما الذي هو حب الهوى فشغلي بذكرك عمن سواك. وأما الذي أنت أهل له فكشفك للحجب حتى أراك، فلا الحمد فيه ولا ذاك لي، ولكن لك الحمد في ذا وذاك، فلا الحمد في ذا ولا ذاك لي، ولكن لك الحمد في ذا وذاك، في ذا وذاك. عرفت الهوى إن عرفت هواك وأغلقت قلبي عمن عداك. عرفت الهوى إن عرفت هواك وأغلقت قلبي عمن عداك.